ፍሽኽታኺ ንገጽ አብርሂኡ ከምቲ ፀሓይ ርሕቕቲ ክንሳግና ብሙቆታ ጌራ ነቲ ዓለም ሓቂፋቶ ዘላ በረት ተምክኾ ፍሽኽታኺ እውን ዓይኒ ጠማቲኡ ሰንጢቑ ልቢ ዘምክኽ ሓይሊ ኣለዎ። ኣብ ቀረባ እዋን ፍሽኽ ዝበልክዮ ወይ ፈገግታ ኣብ ገጹ ዘዕሰልክሉ ሰብ ማእስ ነይሩ። ንኻልእ ሰብ ፍሽኽ ከም ዝብል ምግባርኪ ንዑ ጥራይ ኣይኮንከን ደስታ ትሰርኡሉ ወላ ነብስኺ እውን ዓፀፌታ ናይቲ ዝሃብክዮ ፍሽኽታ ናይ ሓጎስ ዝናብ እዩ ናባኺ ዝሃርም። ሕስብስ ክብል እዮ ማዕረ ክንደይ ደስ ከም ዝብለኪ ኣብ ነፍሲ ወከፍ መዓልቲ ዝተፈላለዩ ሰባት ምኽንያት ፍሽኽትኦም ክትኮኒ እወ ኣዝዩ ዘገርም ደስ ዘብልን ስምዒትኒ እዩ። ምኽንያቱ ንሕና ደቂ ሰባት ገለ ካብቲ መንነትና ናይ ሓጎስ ብርሃን ብፍሽኽታና ክነብርሆ ስለ ዝተዓደለና እዩ። ኣብ ፍሽኽታ ይኣምን እየ። ፍሽኽታ ተላብዓይ እዩ። ሓደ ካብ ዕላማታተይ መዓልታዊ ነፍሰይ ይኹን ካልእ ሰብ ወላ ንፍጹም ዘይፈልጦ ሰብ ፍሽኽ ምባል እዩ። ፍሽኽታይ ብዙሕ በረኸት እዩ ኣምፂኡለይ። ቅሩብ ካብቲ ናተይ በረኸት ከካፍለኪ እዝኒ ኽጽናቢልኪ ልብኺ ኸፊትኪ ስምዕኒ። ዝፈትዋ ጎረቤት ኣላትኒ ብዕድመ ዝተፍአት ሰበይቲ ስማ ቅሩብ ክብድን ውሕዝን ዝበለ ብምዃኑ ብዙሕ ግዜ ጽዒረ ንኽሕዞ ገና መዓልታዊ ካብ ገዛይ ክወፅእ ከለኹ ኣብ ናይ ንግሆ ምንቅስቓሳትና ይርያ እሞ ነንሕድሕድና ፍሽኽ ንብል ውዑይ ናይ ባህታ ስምዒት ተዋሂብና ኸዓ መዓልትና ንጅምሮ። ብህኡ መንጽር ድማ መዓልተይ ተባሪኻ ትውዕል። ሓደ እዋን እውን ናብ ካምፓስ ኣብ ዝኸደሉ እዋን ኣብ ኣውቶቡስ ኮይነ ኣብ ስግረይ ኮፍ ኢላ ዝነበረ ሰብ ፍሽኽ በልኩላ። ድሕሪ እታ ሰብ ኣብ ሓደ ክፍለይ ከም ዝነበረ ስለ ዝተረዳእኩ እቲ ኣብ ኣውቶቡስ ፍሽኽ ዝበለኪ ወድየ ኢለ ኣላለያ ምስ ነብሰይ። ድሕሪ ድማ ኣዝና መጣፍእቲ መሓዙትን ንሰባት ምኽንያት ሓጎሶም ክንከውን በቒዕና። ሳልሳይ ኣብነተይ ኣብዚ ቀረባ እዋን ሓደ ዓርከይ ብሞት ተፈልዩ። ኣብ ቀብሩ ድማ ወለዱ ካብ ካልኣይ ደረጃ ትምህርቱ ዝነበረ ስእሉ ኣቐሚጦም ነይሮም። ብጣዕሚ እየ ተገሪመ። እታ ስእሊ ተራ ስእሊ ኣይነበረትን፣ ግን ናይ ወዶም ፍሽኽ ኢሉ ኸሎ እታ ስንኻ ዘይተኸድን ብዙሓት ላዛታት ዝሓዘት መልሓሱ እተንጸባርቕ ስእሊ እያ ነይራ። ወለዱ ድላይ ወዶም ከምቲ ኣብ ገጽ ስድርኡን ፈተውቱን ፍሽኽታ ናይ ምምጻእ ሓይሊ ስለ ዝነበሮ ብኸምኡ ክዝከር ከም ዝደልዮም ተረድዮም ነታ ስእሊ ብትብዓት ኣቐሚጦማ። ንዓኽውን ፍሽኽታ እዩ ዘረጋግዐክን ዘህድኣክን። መዓልትኺ ድማ ከምቲ ዝግባእ ክትቆጻጸርያ ይረድኣኪ። ወላ እኳ ብቕልጡፍ ናሕሪ ህይወት ስጉም እንተሃለወት ኩሉ ግዜ ሕጉስቲ ክትኮኒ ኣብ ህይወት ንዘለዉ ንኣሽቱ ነገራት ከተድንቕን ክትዝክሪ ከም ዘለኪ ከተባብዓኪ ይፈቱ። ፍሽኽታ ኣብ ግዜ ፍርሒ ጭንቀትን ስምባደን ንኽንስዕሮ ዝሕግዘና ሓይሊ ስለ ዝኾነ ቀዳማይ ምርጫኺ ይኹን። እቲ ምንታይሲ ብፍሽኽታኺ ነገራት ናብ ሰላማዊ መንገዲ ንኽመጹ ስለተገድድ እዮም። ፍሽኽታኺ ትሕበንሉ ኹሞታትክን ተዘክሮታትክን ንኻልኦት ገልጽውን ይሕግዘኪ እዩ። ፍሽኽታ ንኻልኦት ሰባት እታ ዘለኣለማዊት ዝኾነት ፍቕሪ ክትልግስውን ዝደፋፍኣኪ እዩ። ፍሽኽታ ዘይተዘውትር እንተኾንኪ ከምቲ ኣብ ባንክ ብዙሕ ገንዘብ እናሃለዎ ዘይጥቀመሉ ሰብ ኢኺ። ኣይትሰከፊ፣ ኣምላኽኪ ብፍሽኽታ ሃብታም ገይሩ ይፈጢሩኪ። ፍሽኽ በሊ።
ሓደ ግዜ ቃላት ክዝረብ ኣብ ዘይክእለሉ እዋን ከባቢኺ ንምቁፅጻር ሓይሊ ፍሽኽታ ጥራይ ኣኽለኪ እዩ። ፍሽኽ በሊ ፍሽኽታኺ ነቲ ተሪሩ ዘሎ ኩነታትኪ ዘምክኽ ሓይሊ ኣለዎ እሞ ፍሽኽ በሊ።